ሰባት ካብ ቀዋሚ ቦትኦም ንዝተፈላለዩ ዕላማታት ማለት ንምዝንጋዕ ንምግያጽ ንምብጻሕ ቤተ ዘመድ ንሃይማኖታዊ በዓል ንግደትን ካልኦት ጉዳዮምን ንስተወሰነ ግዜ ካብ ቦታ ናብ ቦታ ይንቀሳቐሱም እዞም ዝንቀሳቐሱ ሰባት በተዘዋዋሪ በጻሕቲ ወይ ድማ ነጋድያን ክንብሎም ንኽእል ኣብዚ ዘለናዮ እዋን ጽላት ቱሪዝም ካብቶም ቀንዲ ምንጭ ቁጠባዊ እቶት ናይ ዝተፈላለዩ ሃገራት ኮይኑ ይርከብ ጽላት ቱሪዝም ብተወሳኺ ንቁጠባ ባህልን ልምድን ሓደ ሕብረተሰብ በአሉታ ወይ በአወንታ ክጸሉ ይኽእል ሃገርና ኤርትራ ብዘለዋ አቀማምጣ ምቹእ ክሊማን ታሪኻዊ ድሕረ ባይታን ንበጻሕቲ ምቹእት እያ ነቲ ዝሓለፈ መሪር መግዛእቲ ዘንጸባርቑ ቦታታትን ህንጻታትን ክሳብ ሕጂ ብዝግባእ ተዓቂቦም ስለ ዘለው ነዞም አገደስቲ ናይ ታሪኽ ዓኑድ ዝኾኑ ነገራት ክበጽሑን ክዕዘብዎምን ዝመጹ ሰባት ኣዝዮም ብዙሓት እዮም ታሪኽ ኣብ ህይወት ደቂ ሰብ ዓብ ግደ ዝጻወት ስለ ዝኾነ ብኣፈ ታሪኽ ዝተገልጹ ዛንታታት ነበርቲ ክኾኑን ዝዳሓሩ ወለዶታት እውን ክፈልጥዎም ተባሂሎም ይስነዱን ይጽሓፉን ገለ ቦታታት ፍሉይ ዛንታ ምዝህልዎም ተዘከርትን ነበርትን ይኾኑ ብዙሓት በጻሕቲ ይስሕቡ ሰሓብነቶም ዘለዓለማዊ መታን ክኸውን ድማ ብፍሉይ ክንክን ይተሓዙን ይዕቀቡን ክቡራት ተዓዘብቲ ዘዋሪት ካሜራና ናብ ከተማ ከረን አንፈታቅኒዓ ኣብዛ ከተማ ዘሎ ጥንታዊ ቤተክርስትያን ንክደስስያ ተበጊሳ ዘላ ከተማ ከረን ብዘለዋ አቀማምጣን ምቹእ ክሊማን ብዘለዋ ባህርያዊ ተፈጥሮ ንኽትነብራ ምቹእትያ እዛ ከተማ ሓንቲ ካብተን ብዘለወን ክሊማ አቀማምጣ ሓቂፎንኦም ዘለዋ ታሪኻዋንን ቱሪዝማዋንን ቦታታት ብበጻሕቲ ተባህግቲ ዝኾና ከተማታት ሃገርናያ ኣብ ግዜ መግዛእቲ ኢጣልያ ዝተሰርሑ ብዙሓት ህንጻታት ብጉልበትን ረሃጽን ኤርትራውያንም ተሰሪሖም እዚ በኣቦታትና ዝተሰርሐን ብዙሕ ረሃጽ ዝፈሰሶን ህንጻታት ልዑል ታሪኻውን ቱሪዝማዊ አገዳስነትን ስለ ዘለዎ ነፍሲ ወከፍ ሰብ ሓላፍነት ተሰሚዕዎ ክዕቅቦን ክጽግኖን ይግባእ ጅእነት ኣለዋ ይንበጻሕቲ ኣብ ትሕዛቶ ዘላ ታሪኻውያን ቦታታት ኣለውና እዚ ጥንታውያን ህንጻታት ንብሎለና ካልኣይ ውግዕ ዓለም ኣብዚ ዝተዛዘመሉ ኣብ ቀርኒ ኣፍሪካ ብትንኩላ ሓሲቡ ናይ ክልቲኡ መቃብራት ናይ እንግሊዝን ናይ ጣልያን ኣለዉ ኣብ ቀረባ ከዓ ከም በዓል ማርያም ዳዕሊት ከዓ ዝበጻሕ ቦታታት ነቲ በጻሕስ ብዙሕ ነገር ክትእንግዶ ትኽእል ፎርቶን በዓላ ብዓባያ ሓቂፋቶ ዘላ ኣሰራት ናይቲ መግዛእታዊ ሰንሰለታዊ መግዛእትታት ዝሓለፈቶሲ ንባዕሉስስ ሓደ ሰሓብነት ዘለዎ ወይ ቱሪስት ጽቡቕ ክትዛውረሉ እንትኽእል ወይ ድማ እንጆይ ክገብሩ ዝኽእሉ ቦታ እዩ ኣብ 1900 ከም እተሃንጸት ዝንገረላ ቤተክርስትያን ግሪኽ ኣብ ከተማ ከረን ካብ ዝርከባ ታሪኻውያን ህንጻታት ሓንቲያ እዛ ብግሪኻውያን ከም ዝተሰርሐትን ክሳብ 1907 ድማ ግሪኻውያን ኣመንቲ ዝግልገሉላ ምንባሮም እትጥቀስ ቤተክርስትያን ድሕሪ ምኻድ እዞም ኣመንቲ ግሪክ ኦርቶዶክስ ልሙድ ኣገልግሎት ክትህብ ከም ዘይጸንሐት ዝፍለጥ ጅከረን በአርት ዴኮ ጥራሕ ደይኮነስ በብዙሕ ታሪኽ ጠቀስ ወይ ድማ ታሪኽ ዝሓዘለት ብምዃና አረነው نزمتس إلنا نحسبوسي كمزي عن تويك تقصد أنا حكوا تصبو أنت دا تينا أرتكت في الله تصبو أنت دا تتسجينه I hope بزح بتصحى خمس دخل ما بزح زر أنا غير كم زر لنا تسجاتات كم زر لنا وزبا عن سبا وفي الله كأفكرن كتكس دل مالتي أسرت شو من تعمتن عندنا زلوايا مقري خويانا تسريتا أبع أسرت الشعة بادو أبع أسرت الشعة حمسان كسب سوسا زلوا جزية ببوانو قعيزهم نعدم تمليسهم مالتيو كاو أب 75 أبع أسرت الشعة 75 بعفشة منقص الدرج وإثيوبيا وموراس جزاوت مسمته مسوته وريسو قال كفالات نايتي بيت خريستيان كم مدقسي نايتهم منانا وتنور كهنات وون كم بس حفلات دقل نبره وريسمو
ድሕሪ ናጽነቱን ኣኡኸሎቲ ናይ መንግስቲ ኣብቲ ከተማታት ተወሪሱ ዝነበረ መንግስቲ ኤርትራ ንቤት ጽሕፈታትን ተፈላለየን ስለ ዝጥቀመሉ ዘሎ ልክዕ ከምኡ ከዓ እቲ ምምሕዳር ከባቢ ሓደ ከረን ማለት እዩ ከም ቤት ጽሕፈት ዝጥቀመሉ ኣለዉ እታ ቤተ ክርስቲያን ኣብ ዓመት ሓንቲ ግዜ ቅልቅል ብልዋያም ብቅዱስ ዮሃንስ እያ ትፍለጥ ሓንቲ ኣገልጋሊት ኣላቶ ነቲ ቤተ ክርስቲያን ተፅርዮ ኣብ ገለ ዋርሕ ኣብ ገለ ሰሙን መመፅያ ተፅርዮ ግን ዝኾነ ቅዳሴ ገለ ይግበረሉን እዩ መዓልታዊ ኣብቲ ውህደቱ እዩ ዝያዳ ታሽሙ ዝገብረካ ንበጻሕቲ ምናልባት ኣብ ምዕናዊ ምህላዋ ንምፅጋን ዝግበር ገለ እንተሃልዩ ክግበረላስ ትተስፎ ወይ ትደልዮ ናቱ ዳርጋ ከምዛ ንሪኣ ዘለና ተዓንያ ዘላ ውሽጣዊ ፅባቐ እዩ ዘለዋ እምበር ብደገ ክትሪኣ ከለካ ከምዚ ኖርማል ስታንሳ ገሊኣ ትመስል ጅቲ ኮምፓውንድ ብምሉኡ ናይ ቤተ ክርስቲያን ነይሩ ግን ከም ዝብሎ ፀናሕኩ ተወሪሱ ስለ ዝፀንሐ እቲ ቤተ ክርስቲያን ንበይና ጥራሕ ከም ኣርት ዴኮ ኮፍ ኢላ ተደኪና ኣላ ማለት እዩ እዛ ቤተ ክርስቲያን ልዕልቲ ዘለዋ ፍሉይ ኣሰራርሓን ውሽጣዊ ጽባቐን እቲ ተደኪናትሉ ዘላ ቦታውን ንፍሉይነታ ዘብርህ እዩ ካብታ ዳርጋ ኣብ ተመሳሳሊ ግዜ ዝተሰርሐት መስጊድ አልዓቲቅ ናይ ውሕዳት ሜትሮታት ተፈንቲታ ተደኪና ዘላ ውህደት ክልቲኡ ሃይማኖታት ኣብ ኤርትራ ሱር ዝሰደደ ብምዃኑ ድማ ህያው ምስክር እያ እንጂቲ ገለ ርክብ ምስዛ መስጊድ ልግብ ኢላ ብምህላዋሲ መስጊድ ኣብ 1896 እያ ብጣልያን ሃኒፃ ድሕሪ 4 ዓመት ከዓ ኣብ 19 ባዶ ከዓ እዛ ቤተ ክርስቲያን ናይ ግሪክ እንጂቲ እዋን ጎረባብቲ ኮይነን በቲ መስጊድ በቲ ቤተ ክርስቲያን ክትብል ከለኻስ ክሳብ ክንደይ ኣብ ሽዑ እዋን እውን ክርስቲያን ምስልምና ገለ ከይበልካ ብሓባር ተሓቋቂፉ ብስኒት ዝነብር ከም ነበረ የእንፍተልካ كمو خدم دمو تخيل قال ولا حنتي لهم قرابة تخين كاس مسجدن بتخرسيان قال خدم لك الله خاص قرب تاشمو قبر كان يجن كأو حزو تفقر خمس نبرة يخاخد تقصوي تقول تدخل ولا حساب حجون مؤمنا أكلتي وتا ولا مريم نعرف أنت دا تقيسنا خم أبنت ما حنساب نقوله مسلمنا أنا ولا خرستنا أنا نجي كمو هم مهانو ما تنسي تيابتي وحدته زيادة تاشمو قبر كان ቅርሲ መለለይ መግለጽ ባህልን ኣነባብራን ካብ ምዃን ሓሊፉ ዓብን ኣገዳስን ኣበርክቶ ከም ዘለዎ ካብ በጻሕቲ ብዝርከብ ኣታዊታት ዝናበራ ሃገራት ምስክርን በዝውን ኩሉ ዝምልከቶ ኣብ ምዕቃብ ምክንኻን ምፍላጥ ታሪኻውን ቱሪዝማውን ቦታታት እጃሙ ከበርክት ግሩም ነገር እዩ أفلتو معباي أنت دي كوين ولا حنت خدك على خلاص يدخلن نيخا نقول زوفرة منستري وينقول زوفرة دخلنا أكل يلن بحافش هاجن بمنستري زينا بمعكنات زينا بقوله وجازيت أديو كالفون وتات نجبركا أدفرتايز نجبركا ويدما أذهبوا نجبر كرستاتنا عن الله كعنوات كان خلوا الله من دابلكا نحنا عدنا خدنا ولا أبيات تمرتنا خدنا بس قاساتنا بينا كم زعنا تسقطات الله نامو صباحنا هو تربحت خابهم كنكون أب تولو بس حتى بزحت أبدو ما تقولوا ما خابوها تربحت أب هون الله مثلا كن كيرم سي أما حسبنا كن كيرم نكنا خلنا كعنوات قالنا بلينا قال يوم حصل دخلنا رديت كبر الله ون نزم الكتا أكل ريبورت تجبر تاخذ ذات لكات أنا حكوجن تامحنا قندايا بقي إلاتات كجبر سدهنا أي تنقفوس لازم بلتي حقنا منجستي زخونة أركتكت ولا أركتكت بهال ولون أبدأ جزء له أمزنا يبعلتن كل حاسة له جي أو حولت له تدفعت له أي تنقفوت إحنا أنا بلدنا حساب جنبر حنت نجار كتجو رأي تخليني ها بوش توع مخدلات ولا أنت هلوس سئلك أوفر بالك عوزهم مهندس غيركم بزمنا دعاء غيركم جوروز بهالسدي يكونه من السرزينا
زي أخلاق ويدلي منستر تمرت منستر توريزم دم أبدع عمو بمجازينات نجابة رديو بقصقاسات نجابة رديو كمستات عقابينا تسقطات بزحات بوخ جبر كابتن مهارو حسكا فلا أنت مهارو أنت حسكا بتعميو وتسيتاوي كابتن مهارو زكبر قصقاسات عمي سيدا تسأل نتيمة قصقاس تخون كل ماتيريال أوديو ولا ناي ترانسبورت سلا حسرة كان دي كوينو حد عدنا خد كاهم مسات كبر كلها إنما عقابو أزيو وتسيتاويو